سلام زخبركم تختاتلتي ازمه دبزي اب يوتيوب اب فنان اب انفوز في النمدبي عدلاويو كبرأب تصفى ميكال كما يكنيكم زي خبركم تختاتلتي مدب ቅንጥብጣብ ስፖርት ለሙቀዳሙን ዝተፈላልየ ኩርናዓት ፈቲሽና ዘዳለና የትሕዝቶታቲና ክነቅርብ ለኩም ኣብ ናይሎም መደብና ንሓይሊ ደገፍቲ ጀርመናዊት ክለብ ቦሩሲያ ዶርትሙንድ ድሬክ ዝስሙ ደራፋይን ጋንታታት ይፈጥሮ ይዝበሃል ዘሎ ሕማቅ ፋል ሙፃእ እንግሊዝ ካብ ኤውሮጳዊ ሕብረት ዝፈጥሮ ጽልዋን ካልእን ከነቅርብ ለኩም ኢና ብሩኽ ቀዳሚ ሰንበት ንኹልና أبزوانزي سومناوي أب ميدا بزركبو متن دقفتي جرمناويت كلب بورسيا دورتموند أب على مريحنة كمتحز مربب حبريتا ديل ميل نمتنعتاو الصحف CIES فوتبول أوبزرفاتوري مركز بمقبار أبزي زحلف سومنا بقصة تصفيرام ميدا بورسيا دورتموند إدنا بارك سومناوي بجمجام 8 حزبي كمز إنجليز نتجرزلهم نزقت رزي إزميلا بتخططالي كاب كلتشحن 10 سلستن كساب كلتشحن 10 شمونتن كم زنجدو ما تصبصبات اللهم دحري نايزا كانتا ميدا زبزح قطري دغفتي سومناو زنجد ميراتات اولد ترافورد ناي مانشستر يونايتدن نو كامب ناي بارسلونا نيم أبراب عين حمشا انترتا زركبو دما ناي باير مونيك أليانز إيرينا ناي ريال مادريد برنابوم بمسارتي استخايد مصنعتي ناي أرسنال ميدا أبشاب عي ناي مانشستر سيتي أمبل 10 تخلتم ناي ليفربول أمبل 20 حدن ناي تشيلسي أمبل 33 ناي توتنهام أمبل 34 ترتا خسرعون كلو أتذكرم ناي ساندرلاند ميدا لعل ناي ليون جوفنتوس نابولي إيفرتون رومان فالنسيان مسروعيم كاب تثبيت بزحات وصاي إيطالياوي أتلانتا أب 10 ترتا تسريع علم أزي بتي أقدمو ستقصت كال استخايد مصنعتي ن50 حالن زتفلاليه ليغات نا 40 حالن هاجرات أب قمت زأتويم بدرجة ليغ دما بوندسليغا بمنصر قطري تختاتلتي أب قدمي تساريع لهم بقمقام أب نفس وقف قدام بوندسليغا جرمن أب ستاديوم زركبو تعذبتي 43 شحن 300 كل التانيوم دريك كنداوي نايراب موسيقኛ ኮይኑ ብለውሃቱ ዝተረስዑ ናይ ቴሌቪዥን መደባት ድማ እንደገና በመብርባር ዝፍለጥ ሰብዮም በደረጃ ዓለም ድማ ኣዝዮም ብዙሓት ፈተውት ዘለውዎ እዩ እንተኾነ ኣብ ዝተፈላለዩ ውድድራት ስፖርት ክንመጽእ ከለና ዘይተደላይ ሰብና ኾነ ካብ ዝመጽእ ኣይወሓደን ኣብ ዝሓለፈ መደባት ከም ዝተገልጸ ተወላዲ ዌልስ ኣሮን ራምሲ ሸቶ ኣብ ዘመዝግበሉ ግዜ ብዙሓት ህቡባት ሰባት ከም ዝሞቱ ከም ዝግለጽ ኣቕሪብናልኩም ነርና ናይ ድሬክ ኩነታቱን ካብዚ ዝፍለ ኣይኮነን ዳርጋ ዝበዝሑ ምስቲ ሙዚቀኛ ዝሰኣሉ ሰባት ድሕሪ ግዜ ሓደጋ መጉዳእቲ ወይ ስዕረት ይዘጓንፎም መወዳእታ ግዜ ምዝ ስነ ጥበበኛ ዝተሳኣለ ተጻዋታይ PhD ላይቪን ኩርዛዋ ነቲ ስእሊ ኣብ ማሕበራዊ ገጻት ምዘርግሖ ኣብ ዘካየዶ ግጥም አንጻር ሊለ ገፊሕ ናይ 5 በ1 ስዕረት ይኩንይፎም ናይ ድሬክ ኩነታት ንኽለባት ኣዝዩ ኣሻቓሊ ይኾይኑ ዘሎም ኢጣልያዊት ሮማ ኩሎም ተጻወታ ምስቲ ስነ ጥበባዊ ከይሰኣሉ ከም ዝኣገደት ክግለጽ እንከሎም ብዙሓት ናይ ኤውሮጳ ጋንታታት እውን ተመሳሳሊ መምርሒ ናብ ተጻወተን ከም መሓላልፋ ይቀራረባ ከም ዘለዋ ይሕበር ድሬክ ኣብ ዝሓለፈ ወርሒ ብዙሕ ሙዚቃዊ ምርኢት ከቕርብ ኣብ ከተማታት እንግሊዝን ኤውሮጳ ናብትን ክብል ይቐኒዮም ኣብ ዝኸዶ ዓዲ ምዝረኸቦ ተጻዋታይ እናተሳኣለም ኣብ ውጽኢት ናይቶም ስፖርታውያን ድማ ቅትለት ክፍጽም ከም ዝጸንሐ ዝኽሰስ ዘሎም ፈረንሳዊ ኣከፋፋሊ ማንቸስተር ዩናይትድ ፖል ፖግባ ሓደ ካብቶም ሙዚቃዊ ምርኢት ናይ ተጻዋታይ ኣብ ከተማ ለንደን ዝተኸታተሉ ኮይኑ ድሕሪ ምዛምት ምርኢቱን ስእልያት ሪፍዮም ድሕሪዚ ንፖግባ ዘጓነፎ ነገር እንተዳሎ ናይ ክልተ በሓደ ስዕረት ብወልቭስ ኣብ ናይ FA ካፕ ጸወታይ ነዚ ምርኢት እዚ ጋቦናዊ ኣጥቃዒ ኣርሰናል ፒየር ኤምሪክ ኣቡማያንጉን ተኸታቲልዎ እዩ ዝሰዓቡኻ ናይ ሓደ ብባዶ ስዕረት ብኤቨርተን እዩ ሓደ ካብቶም ካብ ድሬክ ሕማቕ ፋል ዝተረከቡ ዝበሃል ተጻዋቲ ኣርጀንቲናዊ ሰርጂዮ ኣጉዌሮ ምስ ስነ ጥበበኛ ድሕሪ ምርኻቡ ኣብ ናይ ቀዳማይ እግሪ ቻምፒዮንስ ሊግ አንጻር ቶተንሃም ጋንቱ ሓደ በባዶ ክትሰዓር እንከላ ፍጹም ቅላዕ ከም ዝሰሓተ ይዝከር ኣብ ዝሓለፈ ሰሙናት መራሒት ግጥማት ቡንደስሊጋ ጀርመን ዝነበረት ቦሩሲያ ዶርትሙንድ ናብ ሙኒክ ተጓዒዛ ኣብ ዘካየደቶ ወሳኒ ግጥም 5 በባዶ ከም ዝተሰዓረት ይዝከር
ጠንቂ ናይት ስዕረት ድማ ድሬክ እዩ ዝብሉ ወገናት ብዙሓት እዮም ምክንያቱ ቅድሚ ተጻወታ ብዝነበረ መዓልታት ብሉት ተጻዋታይ ዶርትሙንድ ሳንቾም ምስ ካናዳዊ ግዜ ኣሕሊፉ ስለ ዝነበረ ባህልቲዮም ድሬክ ካብ 2013 ጀሚሩ ከም ኣምባሳደር ናይ ኩዕሶ ሰኪዔት ጋንታ ቶሮንቶ ራፕተርስ ኮይኑ ይሰርሕ እዩ ኣብ ብዙሕ ኣጋጣሚታት ካ ናይታ ጋንታ ማልያን ኣርማን ተኸዲኑ ይረአ እንተኾነ ግን ኣብዚ ዝሓለፈ 6 ዓመታት እዛ ጋንታ ኣብ ዓበይቲ ግጥማት ዝተፈላለየ ስዕረት ክትቀምስ ትረአ መቸም ናይ ድሬክ ነገር መወዳእታ ይብሉን ባህልቲዮም ቶም ብቀረባ ዝከታተልዎም ኣብ 2015 ኣሜሪካዊ ተጻዋቲት ባይታ ቴኒስ ሴሬና ዊሊያምስ ኣብ 4 ናይ ግራም ስላም ውድድራት ዓለምና ብምዕዋት ነቲ ብስቴፊ ግራፍ ኣብ 1988 ዝተሰርሐ ታሪክ ክደግሞ አንኪላ ነይራ እቲ ዘገርም ድሬክ ኣብዚ ዓመት እዚ ንኹሉ ጾታታት ሴሬና ብቀረባ ይከታተል ጀሚሮም ናይ ድሬክ ጽልዋይ መስለኒ ድማ ነቲ ሓሳባ ክውን ክትገብሩ ኣይቃለትን ሴሬና ኣብቲ ኣገዳሲ ዝነበረ ናይ ዩኤስ ኦፕን ናይ ፍጻመ ጾታ ሮቤርታ ቪኒችት ንሴሬና ክትስዕር ሓደ ካብ 300 ነይሩ ዕድላ እንተኾነ ሴሬና ተጽቢት ዘይተገብረሉ ስዕረት ቀሚሳ ወጽያ ኣብዚ ዝሓለፈ ኣዋርሕ ኣብ መንጎ ኮነር ማግሬገርን ካቢብ ኑርማጌዶቭን ዝተኻየደ ግጥሙን ጽላል ናይ ድሬክ ዝሓለፈ ይበሃል ማግሬገር ልዑል ተጽቢትና ተገብረሉ ከለዩ ኣብ 4ይ መድረኽ በቲ ሩስያዊ አንጻር መጋጥምቱ ተሳዒሩ ናብ ናይ ኣሜሪካ ናይ ሱፐር ቦል ውድድር ክንሰግር ድሬክ ናይተን 4 ክዕወታ ይኽእላየን ዝተባህላ ጋንታታት ኣርማ ዘለዎ ማልያ ገይሩ ተራእዩ ካብዘን 4 ክለባት ተን ክልተ ፍጻመ ክበጽሓ ምዃነን ርጉጽ እዩ ስለዝኾነ ናይ ድሬክ ሕማቕ ዕድል ኣብ ዝግጥም እዚ ከኽትም ይኽእል ተባሂሉ እኳ እንተነበረ እተን ኣብ ፍጻመ ዝበጽሓ ጋንታታት ዘመዝገበ ሸቶታት ግን ኣብ ታሪኽ ናይቲ ውድድር ዝተሓተ ምንባሩ ኣዛረብ ኮይኑሎም ናይ ድሬክ ዑደት ኣብ ሃገራት ኤውሮጳ ኣብ ሰሙን እዚ ኣብ ከተማ ሮማ ኢጣልያ ይኸበቃ ስለዝኾነ ድማ ሮማ ንኹሎም ኣካላት ጋንታ ምስቲ ስነ ጥበባዊ ዝኾነ ስእሊ ከልዕሉን ኣብ ምርኢቱ ከይሳተፉን ትእዛዛ ዘመሓላለፈት ዘገርም ምትእስሳር ፍጻሜታት ኣብ ዝቕኛት ኣብ ዝተኻየደ ናይ ረብዕ ፍጻመ ናይ ካልኣይ እግሪ ናይ ቻምፒዮንስ ሊግ ግጥም ስፓኛዊት ባርሴሎና ኣብ ሜዳ ንማንቸስተር ዩናይትድ ዓዲማ ኣብ ዘካየደቶ ግጥም 3-0 ከም ዝተዓወተትን ብሓፈሻዊ ናይ 4-0 ውጽኢት ናብ ዝቕጽል ናይ ፍርቂ ፍጻመ ጾታ ከም ዝሓለፈትን ይፍለጥ ኣብዛ ግጥም እዚኣ ብሉጽ ብቕዓት ብምርኣይ ንጋንቱ ናብ ዝስዕብ መድረኽ ከም እትዘልል ዝገበረ ኣርጀንቲናዊ ሊዮነል መሲ እዩ ድሕርቲ ግጥም ኣብታ ሜሲ ተወሊዱ ዝዓብየላ ከተማ ሮዛሪዮ ዝርከቡ ጋዜጠኛታት 19 ዓመታት ንድሕሪት ተመሊሶም እተጻዋታይ ንዝገበሮ ቃለ መጠይቅ እዮም ዳሲ ሶም እንደገና ናብ ህዝቢ አቅሪቦም ሜሲ ወደ 13 ዓመት እንከሎ ምስ ጋዜጣ ለካፒታሉ ቃለ መሕተት አካይዱ ነይሩ እታ ጋዜጣ ነቲ ምስ ሜሲ ዘካየደቶ ቃለ መሕተት ምስ ሊዮነል መሲ ከነላልየኩም ዝብል አርእስቲ አመሪጻትሎም ኣብቲ ትሕዝቶ ድማ ሜሲ ኣብ 10 ዲቪዥን ዝጻወት ኮይኑ ኣብ መንጎ መስመራት ምክፍፋልን ምጥቃዕን ዝስለፍ ተጻዋታ እዩ ኣብ ክለብ ኒውዌል ኦልድ ቦይስ ሓደ ካብቶም ኣዝዩ ብሩህ ተስፋ ዘለዎም ተጻወት እኳ እንተ ዘይኮነ ብሩህ መጻኢ ከም ዘለዎ ወግና የጠራጥርን ቁርብ ሕጽር ዝበለዩ ብቕልጣፊዩ ንኽልተ ተኸላኸልቲ ክሓልፍን ሸቶ ከምዝግብን ግን ኣይሽገርን ልዕሊ ኩሉ ምስ ኩዕሶ ብፍቕሪ ዝጻወት ዓይነት ህፃን እዩ ክትብል ጽሒፋ ናይቲ ግዜቲ መልስታት ሜሲ ምስቲ ዝነበሮ ንኡስ ዕድመን ውሕቶ ተመክሮን ሕማቕ ኢልካ እውን ዝግለጽ ኣይኮነን እታ ጋዜጣ ብ3 መስከረም 2000 ዓመተ ምህረት ተሓቲማ ሜሲ ድሕሪ ናይ ቃለ መጠይቅ ግዜ ድሕሪ ውሕድ እዋን ናብ ባርሴሎና ተሰጋጊሮም ገለ ካብቲ ዝቀረቡሉ ሕቶታትን ዝሃቦ መልስን ዝስዕብ እዩ ንመን ክትመስል ትደሊ ነቦይን ነባሓጎይን ንመና ስልጣኒ ዝያራ ተድንቕ ንኹሎም ቶም ኣበበይኑ ግዜ ዝመሃሩኒ ኣዝየ የድንቖም ተድንቖም ተጻወትኸም ሓወይን ወደ ሓወቦይን ትፈትዋ ጋንታ ኒውዌል ኦልድ ቦይስ ካልእ ኪኖ ኩዕሶ እግሪ እንታይ ትህቦለካ ሙዚቃ ምስማዕ ፈትየ ትፈትዎ መጽሓፍ ዋ ዝፈትዎ መጽሓፍ ዳ መጽሓፍ ቅዱስ ክብል ይመልስ ሂቦም ትፈትዋ ፊልም ዝፈትዋ ፊልም ቤቢ ዴይ ኣውት ድሕሪ ኩዕሶ እግሪ ትፈትዎ ዓይነት ስፖርት ሃንድቦል ናይ ኩሉ ግዜ ሕልምኻ እንታይ እዩ ሕልመይ ዳ ኣብ ቀዳማይ ዲቪዥን ኣርጀንቲና ምጽዋት ኣዚኻ ዝሓሰንካሉ መዓልቲ ዓባይ ዝዓረፈትሉ እዋን ትፈትዎ ምግቢ ዝፈትዎ ምግቢ ደርሆ እዩ ትፈትዎ ዓይነት ትምህርቲ ቋንቋ ምስ ዓበኻ እንታይ ክትከውን ኢኻ ትደሊ ናይ ስፖርት መምህር ብምባል ይመሊሱ ነይሮም ነዚ ናይ ቅድሚ 19 ዓመታት ሕቶ ሎሚ እንደገና ንሜሲ እንተንቅርበሉ መቸም ካብዚ ናይ ሽዑ ፍልይ ዝበለ መልሲ መሃበም
ኣብዚ ዝሓለፈ ቅንያት ሓደ ገዲ መሓላ ውልዳት ኣብ መዝገብ ጊንስ ቡክ ኦፍ ሪከርድስ ተመዝጊቦም እዚ ኢሳክ ሃይኪም ዝተባህለ ተጻዋታይ ኩዕሶ እግሪ ኣብ መበል 73 ዕድሚኡ ምስ እስራኤላዊት ክለብ ኢሮኒ ይሁዳ ተጸምቢሩ አንጻር ማካቢ ራማት ግጥም ብምክያድ እዩ ዝዓበየ ኣብ ተወዳዳሪ ፕሮፌሽናል ጸወታ ዝተራእየ ስፖርተኛ ዝብል ክብሪ ረኺቡ ኣብ መዝገብ ጊንስ ቡክ ኦፍ ሪከርድስ ተመዝገበ ኣብዛ ግጥም እዚኣ ኢሳክ 5 በሓደ እኳ እንተ ተሰዓረ ወከልቲ መጽሓፍ ክብረ ወሰናት ግን ኣብቲ ሜዳ ተረኺቦም እዮም ነቲ ናይ ክብሪ ምስክር ወረቐት ነቲ ኣቦ ረኪቦም ኣብታ ኣጋጣሚ ኢሳክ ኣብ ዝሃቦ ቃል እዚ ሽልማት እዚ ንዓይ ጥራይ ኣይኮነን ኩርዓት እንተላይ ንሓፈሻዊ ስፖርታዊ ንጥፈታት ሃገር እስራኤል ዓብ ኩርዓት ይኽብል ተዛሪቡ ኣቀዲሙ እቲ ዝነበረ ክብረ ወሰን ብሮበርት ካራሞና ዝተባህለ ዩራጓያዊ ተታሒዙ ነይሩ እዚ ዩራጓያዊ ኣብ 2015 ኣብ መበል 53 ዕድሚኡ ንክለብ ባንዴ ደ ካዙር ወኪሉ ብምጽዋት እዩ በዓል ክብረ ወሰን ኮይኑ ጸኒሑ ክብረ ወሰን ምምዝጋብ ሸቶ ፕሪሚየር ሊግ ሒዝ ዘሎ ተጻዋታይ መን መስለኩም ንኹልኹም ኣብ እምሮኹም ብዙሓት ተጻወቲ ከም ዝመጹ ፍሉጥ እዮም በዓል ክብረ ወሰን ምምዝጋብ ሸቶ ዝውድድር ዝግን እንግሊዛዊ አጥቃዒ ኒውካስልን በርሚንግሃምን ዝነበረ ኣላን ሺረር እዩ ሺረር ኣብ ፕሪሚየር ሊግ ዘለዎ ናይ ሸቶ ክብረ ወሰን 260 እዩ ነዚ ብዙሕ ሸቶታት ኣብ 14 ዓመታት ይመዝጊብዎም ካብ 17 ሚያዝያ 2006 ጀሚሩ ድማ ክሳብ ዝእዋን እዚ እዚ ክብረ ወሰን ኣይተሰብረን እሞ መንዳ ክሰብሮ ይኽእል ዝብል ሕቶ ክስዕብ ምዃኑ ፍሉጥ እዮም እቲ ዘገርም ቶም ክሰብሮ ይኽእሉ እዮም ዝተባህሉ ተጻወቲ ካብዚ ብዙሕ ሸቶታት በኣስታት 50 እዮም ርሒቆም ዘለዉ ብመሰረት መግለጺ ብዙሓት ተንተንቲ ነዚ ናይ ኣላን ሺረር ክብረ ወሰን ክሰብሩ ይኽእሉ እዮም ተባሂሎም ዝጽውዑ ኣጥቃዕቲ ሰርጂዮ ኣጉዌሮ ናይ ማንቸስተር ሲቲ ሃሪ ኬን ናይ ቶተንሃም ሮሜሉ ሉካኩ ናይ ማንቸስተር ዩናይትድን መሐመድ ሳላህ ናይ ሊቨርፑልን እዮም ሺረር ኣብ ቻምፒዮንሺፕ እንከሎ 23 ሸቶታት ንሳውዝሃምፕተን ኣመዝጊቡላ እኳ እንተነበረ ኣብ ፕሪሚየር ሊግ ግን ብማልያ በርሚንግሃም 112 ብማልያ ኒውካስል ድማ 140 ሸቶታት ይወፂሮም እዚ ብዙሕ ሸቶታት ከምቲ ኣቀዲሙ ዝተገልጸ ኣብ 14 ዓመታትን 441 ግጥማትን እዮም እዚ ሓንቲ ሸቶም ኣብ ነፍስ ወከፍ 1.67 ግጥም የመዝግብ ነይሩ ማለት እዩ ንዓመት ድማ 18.57 ሸቶ ይቁጽር ነይሩ እቲ ዘገርም ኣላን ሺረር ነታ ናይ 260 ሸቶ ድሕሪ ምዝጋቡ ድሕሪ 10 ደቂቕ ብሰንኪ ዘጓነፎ መጉዳእት እዩ ኣብ መበል 35 ዓመቱ ካብ ኩዕሶ እግሪ ጥሮታ ወፂኦም ንናይ ሺረር ክብረ ወሰን ክሰብሩ ይኽእሉ እዮም ካብ ዝበሃሉ ተጻወቲ ሰርጂዮ ኣጉዌሮ ገና 162 ሸቶታት እዩ በፂሑ ዘሎ ናይ ቶተንሃም ሃሪ ኬን 125 ሸቶታት ናይ ማንቸስተር ዩናይትድ ሉካኩ 113 ኣመዝጊቦም ይርከቡ ብመንጽር ዕድሚኦም ነቲ ናይ ሺረር ክብረ ወሰን ክበጽሕዎ ይኽእሉ እዮም ካብ ዝበሃሉ ተጻወቲ ስተርሊንግ 66 ሰይዱ ማነ 62 ሳላህ 53 ኣውፂሮም ይርከቡ ነዚ ክብረ ወሰን ክሰብሩ እቶም ተጻወቲ ዘድልዮም ግዜን ሸቶታትን ምስል ንምልከት እቲ ኣብ 30ታት ዕድመ ዝርከብ ኣጉዌሮ ኣብ 75 ዓመታት ልዕሊ 20 ሸቶታት እንተዳ መዝጊቡ ታሪኽ ክሰርሕ ይኽእል እዩ ማነ ኣብ 78 ዓመታት 25 ሸቶታት ሳላህ ኣብ 79 ዓመታት 23 ሸቶታት ኬን ኣብ 10 ዓመታት 14 ሸቶታት ሉካኩ ኣብ 11 ዓመታት 15 ሸቶታት ስተርሊንግ ኣብ 12 ዓመታት 18 ሸቶታት ኣብ ነፍስ ወከፍ ዓመት እንተዳ መዝጊቦም ሓድሽ ክብረ ወሰን ከጽሕፎም እዚ ብቁጥራዊ ቅማረ ክውን ክኸውን ዝኽእል ክመስል እንከሎ ኣብ ሜዳ ግን ሙሉ ብሙሉ ኣጠራጣሪ ምዃኑ ኣይካትዕን ካብ ቅድሚ 3 ዓመት ጀሚሩ ኣብ ኤውሮጳ ቀንዲ ኣዛራቢ ኣርስቲ ኮይኑ ዘሎ ፖለቲካዊ ጉዳይ ምውፃእ እንግሊዝ ካብ ሕብረት ኤውሮጳ እዩ ማለት ብሬግዚት እንግሊዝ ካብዚ ማሕበር እዚ ሙሉ ብሙሉ ኣብ እትወፀሉ ግን ዕጫ ናይቲ ዝበለጸ ናይ ኩዕሶ እግሪ ናይ ውድድር መድረኽ ዓለምና ዝኾነ ፕሪሚየር ሊግ እንታይ ክኸውን እዩ ዝብል ሕቶ ብዙሓት ተንተንቲ ዘልዕልዎ ዘለዉ እዮም ኣብዚ እዋን እዚ ኣብ እንግሊዝ ብዙሓት ኤውሮጳውያን ተጻወቲ ብነፃ ከም ደቂ ሃገር ተወሲዶም ግብሮም እናኸፈሉ ብዘይ ፀገም እዮም ዝጻወቱ ዘለዉ እዞም ኤውሮጳውያን ተጻወቲ እንግሊዝ ካብ ሕብረት ኤውሮጳ እንተዳ ወፅያ ግን ወፃእተኛታት እዮም ክኾኑ እዚ ናይ እንግሊዝ ካብ ኤውሮጳ ናይ ምውፃእ ጉዳይ بتزاواري ناي سرح فقط تصاوتي ناي مسجار جنزب بقطة دما نبريمير ليج كرخاخ ولو يخيل يوم إذا قداي زي عزيو تنكافي بمقانو بزوحات حلفت جانتات سكفت أما بمقلات يركبهم ناس سكفت زي حلفت استفل عليها ليجاتون بزقبال تجنزيبهم كم زلوا يوم نت قداي بقربها زي كتاتلو تنتنتي زحبرم انت هنا اتلك عاود سلوا بريكزيت اب بريمير ليج صاب حج بلك انا بحزبين تصاوت خصو اغرناي تزرغحن انجليز بخمي اغباب كاب حبرت اوروبا كمتوصاي توسنن انجليز كاب تحبرت دحر موصا زهلو كلنتناوي زمدناتات كمي كخون على واب زبلار استي كلتيوم وغنات ايتسمعون كاب
ካብ ዘቀራርቦም ዝፈላለዮም ነገራት ይበዛሕ ናይ ኩዕሶ እግሪ ነገሩን ሓደ ካብቶም ኣዛረብቲ ኩርናዓት ምዃኑ ኣየጠራጥረን ክሳብ ሕጂ ነዚ ጉዳይ እዚ ብቀረባ ዝከታተልዎ ዘለዉ ናይ ኩዕሶ እግሪ ኣካላት እቲ ጉዳይ ንፖለቲከኛታት ገዲፎም ንኣወንታዊ ውፅኢት እዮም ዘጽበዩ ዘለዉ ኮንፌደሬሽን ኩዕሶ እግሪ ኤውሮጳ ኣብዚ ጉዳይ ዘለዋ ኣመለኻኽታ ወይ ዝህልዎ ኣተሓሕዛ ክሳብ ሕጂ ግልጽ ዝገብር መግለጺ ኣይሃበን ንሱን ውሳነ ፖለቲከኛታት ዝጽበ ዘሎ እዩ ዝመስል እቲ ዘሎ ምዕባለታት ናበይ ኣንፈት ይኸይድ ኣሎ ብዘየገድስ እንግሊዝ ኣብዚ ዓመት እዚ ካብ ሕብረት ኤውሮጳ ምውፃእ ዝተርፍ ኣይመስልን እንግሊዛውያን ኣብ ሰነ 2016 ኣብ ዘካየድዎ ረፈረንደም እዮም ካብ ሕብረት ኤውሮጳ ምውፃእ 51.9 ሚእታዊት ብዝኾነ ድምፂ ኣድሚፆም እዚ ዜና እዚ ብቐዳምነት ልዑል ስምባደ ዝፈጠረለን 20 ጋንታታት ፕሪምየር ሊግን ኣብቲ እዋንቲ ድማ ብወንበር ፕሪምየር ሊግ ዝነበረ ሪቻርድ ስካደርሙር ነቲ ውሳነ ናይ ህዝቢ እንግሊዝ ፍጹም ዘይሳነ ውፅኢት ክብል ይገሊፅዎም በቲ ኮይኑ በቲ ጽልዋ ብሬግዚት ኣብ ፕሪምየር ሊግ በቲ ፖለቲከኛታት ዝገብርዎ ዘለዉ ዝርብ ክውሰን እዩ ኣብዚ መስርሕ እዚ ክልተ ኩርናዓት የዛርቡ ኣለዉ ተሪር ብሬግዚትን ፎኪስ ብሬግዚትን እቲ ናይዞም ክልተ ኣካላት ምፍልላይ ተሪር ብሬግዚት ክኸውን እንተዳ ተወሲኑ ፕሪምየር ሊግ ሓደ ካብቶም ብቀረባን ብቕልጡፍን ዝጽለዉ ወገናት ክኸውን ምዃኑ ኣየጠራጥርን እንተዳ እቲ መስርሕ ፍኹስ ዝበለ ክኸውን ኣብ ስምምዕ ተበፂሑ ድማ ፕሪምየር ሊግ ዝሓሸ ዕድል ክረክብ ከም ዝኽእል ገምጋማት ኣሎ እንተኾነ እዚ ናይ ብሬግዚት ኩነታት ሃርድ ይኹን ሶፍት ብፍላይ ንመስርሕ ምስጋር ተጻወቲ ብቐጥታ በኣሉታ ክጸልዎ ምዃኑ እዮም ተንተንቲ ዝሕብሩ ዝበዝሓ ጋንታታት ብዙሓት ወጻእተኛታት ተጻወቲ ስለ ዘለዎን ክህስያ ከም ዝኽእላ ብምግላጽ እንታይ ከም ዝገብራ ጠፊእወን ከም ዘሎ ክሕብራን ከለዋ ኣሰልጣኒ ካርዲፍ ኒል ዋርኖክ ግን ናይ ብሬግዚት ውሳነ ኣብ ጋንታታት ምዕሩይ ተወዳዳርነት ንኽህሉ ከም ዝሕግዝ ብምግላጽ ብቕልጡፍ ኣባይታ ክትግበር ለበኡ ኣቕሪቦም ንሓለፍቲ ጋንታታት ፕሪምየር ሊግ ኣብ መዋጥር ሸሚምዎም ዘሎ ኩርናዕ ናይ ኢሚግሬሽን ሕጊ እንታይ ክኸውን እዩ ዝብል እዩ ነፃ ምንቅስቃስ ናይ ሰባት ኣብ ሙሉእ ኤውሮጳ ንዕቤት ኩዕሶ እግሪ ኣህጉር ልዑል ተራ ዘበርከተ ምዃኑ ይእመነሎም እዚ ሰባት ብነፃ ናይ ምስግጋር መሰል ምልክት ሕቶ እንተዳኣትዩ ኩዕሶ እግሪ ኣህጉር ብዓቢ መጠን በኣሉታ ክጽሎ ምዃኑ ኣየጠራጥርን ናይ ተጻወቲ ካብን ናብን ናይ ምስግጋር ጉዳይ በተናእሽቱ ጋንታት ዕሽሽ ወላ እንተተባህለ ነተን ዓበይትን ብደረጃ ዓለምን ኤውሮጳን ተወዳደርቲ ዝኾና ጋንታት ግን ናይ ሞትን ህይወትን ጉዳይ ይኸውን እዚ ናይ ኢሚግሬሽን ውሳነ ምስ ናይ ሰባት ምእጋድ ካብ ነፃ ምስግጋር እንተዳ ተደሚሩ ከዓ ግዳይ ክሳራታት ከይገብረን ልዑል ፍርሕ ኣለወን ተን ዓበይቲ ክለባት ድሕሪ እዚ ብሬግዚት ዜጋታት ጀርመን ፈረንሳን እስጳኛን ካልኦት ሃገራት ኤውሮጳን ብኸም በዓል ማንቸስተር ዩናይትድን ኣርሰናልን እንተዳ ተደልዮም እቲ ዝሓልፈዎ መስርሕ ልክዕ ከምቶም ዘይ ኤውሮጳውያን ክኸውን እዩ ስለዚ እቶም ስፖርተኛታት ከም ተጻወቲ ኩዕሶ እግሪ ኣብ እንግሊዝ ክሰርሑ እንተዳ ኮይኖም ሕጊ ዕዮት ሃገር ንዝጠልቦም ነገራት ከማልኡ ክግደዱ እዮም ናይ እንግሊዝ ሕጊ ዕዮ ብዙሕ ርቋይታት ከተማልዩ ዝሓተካ ነዚ ኩርናዕ እዚ ኣብ ገምት ብምእታው ቢቢሲ ኣብ 2016 ኣብ ፕሪምየር ሊግ ቻምፒዮንሺፕን ናይ ስኮትላንድ ፕሪምየርሺፕን ኣብ ዝርከቡ ኤውሮጳውያን ተጻወቲ መጽናዕቲ ኣብ ዘካየደሉ ካብ ጠቕላላ ብዝሒ ናይቶም ተጻወቲ ነቲ ዘድሊ ርቋይታት ሙሉእ ብምሉእ ዘየማልኡ ኮይኖም ጸኒሖም እዚ ናይ ብሬግዚት ኩነታት ኣብ ተግባር ምስ ወዓለ ድማ ጋንታት እንግሊዝ ንናይ ኩዕሶ እግሪ ኣብያተ ትምህርቲ ዝኾኑዎን ትሕቲ 18 ዓመት ዝዕድሚዮም ተጻወቲ ኣብ ምርካብን ምፍራምን ዓብ ሽግር ከጓንፈን ይኽእል እዮም ከምቲ ኩሉ ዝፈልጦ ፊፋ ኣብ ጉዳይ መስርሕ ምስግጋር ትሕቲ 18 ዓመት ዝዕድሚዮም ተጻወቲ ተሪራ ኣተሓሕዛ እዩ ዘለዎም እንተኾነ እዚ ሕጊ ንሃገራት ኤውሮጳ ንኹለን ብሓደ ጠርኒፉ ስለ ዝርኢ ኣብዚ እዋን እዚ ተን ጋንታታት ዝኾነ ፀገም የብለንን እንተዳ እንግሊዝ ሙሉእ ብምሉእ ካብ ሃገራት ኤውሮጳ ተገሊላ ግን መንእስያት ተጻወቲ ምፍራም ደው ከተብልያ ማለት እዩ ንኣብነት ኣርሰናል ንፋብሬጋስ ወዲ 16 ዓመት እንከሎ ካብ ባርሴሎና ከተፈርሞ ኣይምኽኣለትን ዓይነት እዮም ፌደሬሽን ኩዕሶ እግሪ እንግሊዝ ናይ ብሬግዚት ኩነታት ቅድሚ ቀጥታዊ ጽልዋ ምሕዳሩ ባዕሉ ሓደ መማሓየሽ ሕግታት ከተኣታቱ ፈቲን እዮም ንቁፅሪ ወጻእተኛታት ተጻወቲ ኣብ ሓንቲ ጋንታ ካብ 17 ናብ 12 ከጉድል ወሲኑ እዚ ሓድሽ ሕጊ ብፍላይ ነተን ዓበይቲ ጋንታታት ፕሪምየር ሊግ ብቐጥታ ይጸልይዎን እዚ እቲ ናይ ተጻወቲ ኩርናዕ ክኸውን እንከሎ ብመድያ ሰልጠንቱን ብሬግዚት ጽልዋ ክህልዎ ምዃኑ ፍሉጥ እዮም ኣብዚ እዋን እዚ ፕሪምየር ሊግ ትዛዓብየ ናይ ውድድር መድረኽ ዓለምና ኮይኑ ብምህላው ብቁፅሪ ብርክት ዝበሉ ዓበይቲ ወጻእተኛታት ኣሰልጠንቲ ኣብዚ ውድድር እዚ ተቆፂሮም ኣብ ምስራሕ ይርከቦም ንኣብነት ብሬግዚት ንኣሰልጠንቱን እንተዳ ክጸሉ ጀሚሩ ማንቸስተር ሲቲ ማንቸስተር ዩናይትድ ሊቨርፑል ቸልሲ ቶተንሃምን ኣርሰናልን ኣሰልጠንተን እንግሊዛውያን ስለ ዘይኮኑ በቀረባ ክጽለዋየን ኣብዚ እዋን እዚ 14 ካብቶም ኣብ ፕሪምየር ሊግ ዝርከቡ 10 ኣሰልጠንቲ ወጻእተኛታት እዮም ስለዚ ዝኾነ ዓንቃፍ ሕጊ ኣብቲ መስርሕ ናይ ብሬግዚት እንተዳኣትዩ ህላውነት ገለ ካብዞም ኣሰልጠንቲ ኣብ ፕሪምየር ሊግ ኣብ ምልክት ሕቶ ከኣቱ ምዃኑ ፍሉጥ እዩ ብፋይናንሳዊ ወጻኢታት ክርአን ከለውን ብሬግዚት ኣብ ክለባት ጽልው ክሕድር ምዃኑ ኣየጠራጥርን እንግሊዛውያን ካብ ሕብረት ኤውሮጳ ክፍለዩ ካብ ዝወሰኑሉ መዓልቲ ፋይናንሳዊ ጽልዋ ኣብ ጋንታታት ክርአ ከም ዝጀመረ እዩ ኣብ መንበር በርንሊ ማይክ ካሪክ ዝሕብር ናይ ፓውንድ ገንዘብ አንጻር ኤሮ ብምጉዳሉ እንግሊዛውያን ጋንታታት ኣብ ዕዳጋ ተጻወቲ ከም ካልኦት ጋንታታት ክዋስኣን ጸብለል ክብላ ናይ ከኣላን ባህል እዮም
ጋርሊክ ንማዕከን ዜና BBC ኣብ ዝሃቦ መብርሂ በዚ ናይ ብሬግዚት ኩነታት ኣብ መንጎተን ኣብ ላዕለዋይ ዲቪዥን ዘለዋ ጋንታታት ዘሎ ፍልሊ ዝጸብብ ዝመስሎም ሰባት ብዙሓት እዮም እንተኾነ እቲ ዝስዕብ ኩነታት ብኣንጻር እዩ እቲ ፍልሊ መሊስኡ ክገፍሕ ክብል ተዛሪቦም ፕሪምየር ሊግ ኣብ 1992 ካብ ዝጅምር ክሳብ ለይተሎሚ በፂሕዎ ዘሎ ደረጃ ውጽኢት ሓያል ጻዕሪ ምዃኑ ኣይጠራጠርን ኣብዚ እዋን እዚ እዚ ሊግ ኣብ ዓለም ቶም ኣለዉ ዝበሃሉ ተጻወትዩ ሓቂፉ ዘሎ ከም ውጽኢት ናይዚ ካብ 2000 ዓመተ ምህረት ክሳብ ዛ ዓመት እዚ 8 ኣብ ናይ ፍጻመ ጸወታ ቻምፒዮንስ ሊግ ክበጽሓ ዝኽኣላ ጋንታታት ናቱ እየን ካብዚአን ሰለስተ ነታ ጽዋዕ ዓቲረና እንግሊዛውያን ጋንታታት ካብ ናይ ቴሌቪዥን ኣታዊ ብመሰረት ዝረኽብኦ መጠን ገንዘብ ተወዳዳርነትን ዓለም ለኻዊ ክገብርኦ ኽኢለን እየን እንተኾነ እዚ ዓለም ለኻዊ ተወዳዳርነት ናይተን ጋንታታት መንግስቲ እንግሊዝ ተሪር ብሬግዚት እንተዳ መሪፅዋ ምልክት ሕቶ ከኣትዮም መንግስቲ እንግሊዝ በተሪር ብሬግዚት ምስ ኤውሮጳዊ ሕብረት እንተዳ ተፋቲሑ ሓደ ብሉጻት ተጻወቲ ነቲ ዝስዕብ ቢሮክራሲ ጸልዮም ናብቲ ሊግ ካብ ምምጻእ ክሕንግዱን ይኽእሉ እዮም ኣብዚ እዋን እዚ ኣብ እንግሊዝ ንምጽዋት ዘኤውሮጳውያን ተጻወቲ ጥራዮም ናይ ስራሕ ፍቃድ ዝሕተቱም ከም ተቐዲሙ ዝተገልጸ ትፍታሕ ምስ ተገብረ ግን እቲ ሕጊ ዘእንግሊዛውያን ተጻወቲ ኩሎም ናይ ስራሕ ፍቃድ ክሕዙ ከገድዶም እዩ ናይ ስራሕ ፍቃድ ዝህብ ኣካል እንግሊዝ ሕቶኻ ምስ ኣቕረብካ ንብቕዓትካ ማብርክቶኻን ርኢን መሚኒ ፍቃድ ዝህበካ እቲ ናይ ምመያ መስርሕ ንብቕዓትካ ኣብ ሃገራዊት ጋንታ ዘለካ ኣበርክቶ ቅድሚኡ ኣብ ዝነበረ ክለባት ዝነበረካ ኣበርክቶን ካልእን ኣብ ግምት ዘእቶም ናይ ተጻወት ናይ መሰጋገር ገንዘቡን ከም ረቋሕያ ኣብ ግምት ያእትዩ እዚ ናይ ስራሕ ፍቃድ ካብ ፈለማ ንኹሎም ወጣተኛታት ተጻወቲ ዝሓቁፍ ነይሩ እንተዝኸውን ቸልሲ ሎሚ ብዘይ ንጋሎ ካንተ ማንቸስተር ሲቲ ድማ ብዘይ ሪያድ ማህረዝ ጻወታ ማህለዋ ማለት እዮም ምክንያቱ እዞም ክልተ ተጻወቲ ናብ ሌስተር ሲቲ ክመጹን ከለዎም ሃገራውያን ጋንታታቶም ዝኾነ ናይ ጾወታ ግዜ ኣይሕለፉን ነይሮም ክቡራት ተኸታተልቲ ኣብዚ ሰፊሕ ትንታነ ንዘይ ወጻተኛታት ተጻወቲ ኣብ እንግሊዝና ህርእ ጸኒሕና እንግሊዛውያን ተጻወቲ ካብ ሃገሮም ኣብ ዝወጹሉ ዝብል ሕቶ ምምላስ ከዓ የገድስ እዮም ኣብዚ እዋን እዚ ብቁጽሪ ውሕዳት ዘይኮኑ እንግሊዛውያን ተጻወቲ ኣብ ሃገራት ኤውሮጳ ፋሒሎም ኣብ ምጽዋት ይርከቡ እንግሊዝ ካብ ኤሮዞን እንተዳ ወጽያ ድማ መስርሕ ምስግጋር እንግሊዛውያን ተጻወቲ ናብ ካልኦት ኤውሮጳውያን ጋንታታት ብኣህላኺ ናይ ወረቐት መስርሕ ዝሓልፍ ክኸውን እዮም ከም በዓል ጋሬዝ ቤይል ጆርዳን ሳንቾን ሬይስ ኔልሰን ካ ተጸለውት ክኾኑ ምዃኖም ርጉጽ እዮም ፖለቲከኛታት እንታይን ብኸመይን ይውስኑ ብዘየገድስ እንግሊዝ እንተደንጎየት 30 ሰነ ካብ ኤውሮጳዊ ሕብረት ትወጽያ እቲ ምውጻእ እንታይ መስርሕ ዝተኸተለ እዩ ሓቢርና ንሪኦ እዩ ብዛዕባ እዚ ጉዳይ እዚ ኣብ ሎሚ ኮንካ ምትንባይ ኣሸጋሪ እዩ በሉ ዝኸበርኩም ተኸታተልቲ ንሎሚ ተዳልዩ ዝነበረ ትሕዝቶ ቅንጥብጣብ ስፖርት ኣብዚ ተዛዚሙሎ ዝመጽእ ሶሉስ ብመልሲ ሕቶታትኩም ይራኸበና ዳሕንቀድኒ እዩ